ካብቶም ናይ ገዛውቲ ኣዋልዩ ዝበዝሐ ጊዜኡ ኣብ እምኒ ኮፍ ኢሉ ፀጉሪ እንዳጠቕለለ ዘሕልፉ ንሱ ኸ ይበኣስ ይሰቲ ነታ ገዛውቲ ኣፅቢዋይ ዝደፍሮ ሰብ ይብሉን። ንኣ ዝበለ ሰላሕ ኢሉ ዝኸዶ ወዲ ይኹን ጓል ብዘይገድስ ከም ዓመሉ ምስ ከምኡ ዝኣመሰሉ ሰባት ኣብ እምኒ ኮፍ ኢሉ ከሎም እታ ጓል ገዛውቱ ክዳና ኣፀራርያ ብቅድሚኦም ክትሓልፍ ስለ ዝረአየ ንስከቲ ክብል ብትዕቢት ፀውዖም። ኣስጊላ ኮይና እምበር ኣቐዲማ ሪኣቶ እንተትኸውን ነይራ መንገዳ ምስ ቀየረት ብፍርሓት ካብቲ ደው ዝበለትሉ ግና ከይትንቀሳቐሰት ተራእየትን። ኣተ ከም ገለ ንዓኻ ከይምስ በላ ግዳእ ከይፈትወት ተንቀሳቒሰም ኣብ ቅድሚኡ ደው በለት። እንታ ዴኺ እንዳፀዋዕኹ ተፅቅጢ መን ምዃኑ ዘንጊእኸ ይደኽል ምስ በሎም ብፍርሓት ዝኣክል ዘረባ ቤን ክመፅእ ስቕዳዕ በለት። ኣብኪ ሓቲሞም ድምስድምኺ ናበይ ትኸድ ኣለኸ ምስ በላም ተራእኺ በለት ብትህ ድምፂ። ንሕጂ ኺዲ ካልእ ግዜ ግና ጠበል ምስ ተባሃልኪ ጠብ ትብሊ ካልእ ዘረባ ከይወስኽ ኣፈኖም ካልእ ክብለኒ ኢላ ተፀቢያ ስለ ዝፀንሐት ብቐሊሉ ምስ ፈንዎም ዝተሓጎስቶ ተሓጓስ ንሳ ጥራያ ትፈልጡ። ካልእ ግዜ ግና ናይ ኣጋጣሚ ኮይኑ ነታ ጓል ገዛውቲ ካልእ ሕቶ ፍቕሪ ዘይተቐበልክን ኢሉ ኣብ መንገዲ ምስኣ ክገራጮ ስለ ዝረአየ ኣብ መሬት ሰጢሑ ሒዝዋ ኸይዱ ኣየፍቅረካኒ ኣብ ከምኡታት የለኹን ኢላ ኣቕቢፃቶ እኳ እንተነበረት እንተኾነ ብሓይሊ ኣፍቃሪቱ ክትኮን እዩ ወጠጥ ዝብላ ነይሩ። ፍቕሪ ብሓይሊ ኣይሰርሕን እዩ። ሓደ ሰብ ካብ ብልቡ ኣየፍቅረካኒ ምስ ዝብለካ ክትዕላ ጥራሕ ዘለካ ምናልባት ከም ሰብ መጠን ዕድል እንተረኸብካ ክሳብ መወዳእታ ክትፍትን ትኽእል ኢኻ እንተኾነ ዝደለኻዮ ነገር ንምርካብ ብሓይሊ ዘይኮነስ ብትዕግስትን ብጥበብ ኣፍቲኻዩ እምበር እንታይ ክብለክ ፀንሒ ምስ በለ ዋላ እኳ ምስኡ ክትርአ ዘይትደሊ እንተኾነት ካብቲ ዘሸግራ ወዲ ስለ ዘናግፋ ግና ተሓጒሳ ነበረት። ዋላ ሓደ ኣይኮነን የፍቅረኪ ኢሉ ንኣናኸ ኣየፍቅሮኒ ኣይከውኒ እንተበልኩ ድማ ብሓይሊ ኣፍቃሪትኩኒ እንዳበለ ካብ ዝርብሸኒ ብዙሕ ገይሩሎም ወረ ምዕተ መፁኒ ከልኢኒ ዘሎ ምስ በለቱ ኣይከውኒ እንተተባሂሉ ሰላሕ ኢሉ ዘይጠፍእ እሞ ከዓ ንጓል ገዛውትና ክደፍር ነዚ ገዛውቲ ኣይፈለጦን ዘሎ መስለን ንምዃኑ ወዲ ገዛውትና ዲ ምስ በላ ኣይኮነን ምስ በለቱ ድሕሪ ሕጂ በዓለይ ዘፋኖኪ ሕጂ ኺድ ምባል ተፋኒዋ ኸደም እንተኾነ ምስኡ ተርአያ ማለት ካብ ነብሳ ሓሊፋ ንስድራ ክተፀርፍ ከም ዝኾነ ስለ ትፈለጥ ድሌት ኣይኮነን የግዳስ እምቢ ምስትሎም ብድሕሪ እንታይ ከም ዝመፅእ ስለ ትፈለጥ ምስናይ ሕርቃና ናብ ጉዳይ ኣበለት። ከም ዓመሉ ወዲ ኣብ መንገዲ ፀኒሑ ጉዳይ ፍቅሪ ክገብር ክብል ግና ምስቲ ሰጢሕዎ ዝኸደ ወዲ ክትመፅእ ስለ ዝረአየ ኣንፈቱ ቀይሩ ካብቲ ኻይብ ተሰውረ። ሰሙመ መላእታ ቤና ክረኽባ እንተፀዓረብኳ ቤን ወዲ እንዳፋና መተንፈሲ ሰኣነ። ንሳ ግና መጀመርታ እኳ ምስኡ ክትርአ ትሽቁረር እንተነበረት ፈትያ ከይፈቱት ምስኡ ክትዕልል ምስ ጀመረት ውሽጡ ንጹሕ ሰብ ኮይኑ ስለ ዝረኸበቶ ኣይፀላእቱን። በሊኺዲ ገዛ ክእተው ኢሉ ተፋኒዋ ኸደ። እንተኾነ ገዝኣ ምስ ኣተው ዝተቐበላ ነገር እንተሎ ተሪር ፀፊኢት ናይ ኣቦኣዩ ኣቲ ንስኽስ ኢልኪ ከዓ ምዚ ሰብ ዘሰክሐ ኣዋላ ክትዘሪ ኣቲ ከምዚ ገይረ ደይ ኣቤኪ ምስ ስራሕ ይኹን ቁም ነገር ሙያ ዘይብሉ ግዚኡ ብኸንቱ ዘሕልፍ እሞ ከዓ ሰብ ዘሰክሐ ሰብ ክትከዲ ካልኣይ ግዜ ብፀፊኢት ከላዳ ክብል ኣዲኣ ተወርዊራ ኢዱ ብምሓዝ በእጃካ ርግእበል ጓልካ ከይትቀትል ብምባል ክተተሓላድኦ ፈተነት። ርኢ ኸለኺ ድሕሪ ሕጂ ምስ ዝወዲ ምስ ዝርእኪ ወይ ኣነ ወይ ንስኺ ነዛ ምድሪ ክንሰፍራ ኢና ተዓለይ ሕጂ ሃብ ቅድሚ እንዳበለ ኣግባዕባ ኣላ። ነፀባሕት ዋላ ከም ምስኡ ክተልዕል ደስ ኢልዋ እንተነበረ
ምስ ገዝኣ ሕውከት ክትፈጥር ስለዘይደሊ ሪኣቶ ከም ዘይረኣየት ክትሓልፍ ክትብል ሽማ ብኣውታ ስለ ዝፀውዓ ኣታ ፈጣሪ እንታይ ጌሪከ እንዳበለት ቁልሕ ከበለት ደበለት ጨጉሩ እንዳጠግለለ ኣርከባሞም እንታይ ደኣ ረጊፅክኒ ትኸዲ ንቐዲ ዋላስ እንታይ መስበላ ኣይተሓዘለይ ደኣ እምበር ካብ ድሕሪ ሕጂ ምሰይ ከይትረአ ወይ ጠባካ ኮነ ኣካይዳኻ ማሓሽ ዓለም ብዓለማ ብኣኻ ክትስክሕ ክንደይ ግዜ ዲኻ ክትዕውል በጃኻ ግዜኻ ብግቡእ ተጠቀመሉ ተጻሪፍካ ከመን ተጽርፈን ኣለኻ ምስ በለት ኮርናፍናፍ እንዳበለት እንታ ዲኺ መልከተኪ ሓቂዱ ናይታ ዘፋነወኪ ገጽ ሪኺ ክትሰጥሕ ምዃንኩም ብኣይት ዘንግእ ምስ በላም ከምኣስ ትኽእል ኢኻ እሞ ንጓል ኣንስተይቲ ሓርምካ መን ንፉእ ዝብለካ መሲልከይ ዘይትሰርሕ ግዳ ንእስምነትካ ብኸንቱ ስቒልካ ተባኽኖ ከምዛ ኢልካ መዋዕልካ ተነብር ድዩ መሲልካ በጃኻ ካብ ድሕሪ ጅምሳይ ከይትርአ ኢላ ገዲፋቶ ኸደት ሽዑስ ተሰምዒ ዝመስል ክርክብ ኣይፈተንን ክልተ ኣንጎሎ ምስ ተዓፀፈት ግና እቲ የፍቅረኪ ኢሉ ተኸኽ ዘበለ ወዲ ኣብ ቅድሚኣ ስለ ዝጸንሐ ኣታ ዝኸስርሕ የብሉ እንዲ ብዝኸርኩ ክጸንሓን እንዳበለት ሪኣ ከም ዘይረኣየት ክትሓልፍ ክትብል ኣርኪቡ ኢዳ ሓዘሙም እምበኣር ብጋርደ ተዓጂብ ክትንቀሳቐስ ኣለኺ ዘይትርድእኒኺ ኣነኮ ዝባኽን ግዜ ሓልና ኣይኮንኩን ደድሕረኺ ዘብዘብ ዝብል ዘለኹም ፍቕርኺ በርቲን እምበር ቁሩብ ኣየደንግጸክን ኣተሓወይ ክንደይ ግዜ ደ ኣይከውን ክብለካ ቁሩብ ንኽብርኻ ተጨነቕ ኣነ ዋላ ሓደ ኣይፈትወካኒ ኣየፍቅረካኒ ካብ ዝገርመካ ክርኤካ ከለኹ ጥራሕ ዝዝክረካ እታ ልበይ ጨሊሉ ዶ ሓንሳብ ንሓዋሩን ከርኤካ ሰብኣይካ ምሽ ትርርበል ኣተሓዘለይ ደኣ እምበር ኣነስኻ ከማን ኣብዚ ዓለም እንተንተርፍ ሓራይ ኣይምስበልኩኻን ብትርኢትካ ወይ ብጠባይካ ብዝኾነ ምክንያት ኣይኮንኩን ፍቕርኻ ዘይቅበሎ ዘለኹም ስለዚ የፈተወካ ጥራይ ኣብ ልበይ ፈቲሸ ክረኽበካ ይከኣልኩን ስለዚ ምስናይ ኣክብሮቱ ካልእ ተፍቅረካ ጓል ሓሰስ በል ድሓር ከዓ ምናልባት ናቂነ ምሳይ ዝኸይድ ወዲ እንተሪእኻዮ ንኡ ፈትዩ ኣለኹ ቅበፀን ሕጂ ኢላ ገዲፋቶ ገደት ብዳሓቂ መገላገለያ ከምኡ ኢላ እምበር ነቲ መኣገርገሪ ናይ ገዛውትን ወዲ ኣፍቂራቶ ኣይኮነትን ብዝተሰበረት ልቢ ካብ ቅድሚኡ ክሳብ ትስወር ብኣይኑ ኣፋንዩ ምስ ዕድሉ እንዳማረረ ኣንፈቱ ጠብዩ ንኸይምለስ ዝወሰነ ዝመስል ካብቲ ከባቢ ተሰውረ ሃይ ጽብቕቲ ፍጥረት ምስ በላስ ኣሸሞንተን ፍርኣን ናይ ምሸት ብድሕሪኣ መጺእቲ ወዲ ገዛውታ በስምባደ ግልጽ እንዳበለት ኣታ ንስኻ በቃ ኣኺልካ ቀትር ኮነ ምሸት ኣብ ጎደና በጃኻ ሰብ ከይርአና እሞ ንገዛ ከይነግረለይ ካብ ጥቓይ ረሓቕ ምስ በለቱም በሊ ካሞ ምስ በልክን ሕልኽ ስለ ዝሓዘኒ ክርሕቐ ከይኮንኩን ከም ትፈልጥዮ ስራሕ ይብለይን ምሽ ዘይሰርሕ ትብልን ነርኪ ሕጂ ግርም ዝስራሕ ረኺቡ ኣለኹ ክትወፅን ክትኣቱን ክሳብቲ ትኸደየ ቦታ ከፋኖኪ ተጸበየ ድማ ክመልሰኪ ጽባሕ የራኸበና እባል ገዲፍዋ ኸደ ኣታ ሰብ እዚ ምስ ስድራይ ከበኣሰኒ ኣቦ ይምክሓለይ ከምዛ ዝነበረስ ብሰንኪ ከም ገለ ወዲ ክብራተይ ክስእን ኣታ ስድራ የብሉ እንዲ ምዃን ምስክነቲ ኣዲኡ ተኸኻቢልዋ እንዲ ዘይሰምዕ እምነ ኸመን ካብ ዘይሓሽ እንዳበለት ገዛ ኣድዓተወት ንጸባሒቱ ከምቲ ዝበሎ ጎኒ ጎና ክኸይድ ወጠጥ በለም በጃኻ ርሓቐለይ እንተበለቶካ ኣበይ ክገድፋ እንዳኣለለ ኣብቲ ትዘልዮ ቦታ ኣብፂሒዋ እንዳኣለለ መለሰም በቃ ናይ መዓልቶ ስራሕ ገበሮ ዋላ እኳ ዕላሉ ገለ ትናፍቕ እንተጀመረት ኣብ ገዛእ ግና ቀሳነት ኣይረኸበትን ተኺሉ ወረ ኣብ እዝኒ ኣቦኣ ስለ ዝበፅሕ ወግሐ ፀብሐ ቆይቕኾንም ሰላማዊት ዝነበረት ቤቱሙን ሰላማ ረሓቐ ጓል ኣመንጎኡን ኣመንጎ ስድርኣ ተቐርቂራት ትገብሮ ጣፊእዋ ተጨነቐት ወዲ ፈጺሙ ሰመ ጥራሕ ዘይኮነስ ንሳውን ከይተረድኣ ኣብ ጎና ክሕሎ ክትበሕግ ጀሚርያ ኣቲ ቆልዓ ኣነስ ከምዚ ክትኾኒ ኣዕብየኪ ኣቲ ካብ እግዝስባ ወለዲ ኺና ዘይትሰምዕና ንዛረበኮ ዘለና መጀመርታ ንስለ ጥቕምኺ ረባሓኺ እዩ መጻኢኺ ኣጸልሚቱ እንተገደፈኪ መን እዩ ዝሕሰን ንሕና ዋላ ንስኺ ክቐጽል ድማ
እዚ እንዳ ክቡራትን ሕፉራት ገዛይ ምውዓልና ኣብ ዝተቐምጥና ብኸፉ ዓይኒ ዝርአየና የለን ብሰንኪ ግና ክንዋረድ ኣይኮናን ነዚ እንታይ ርኢኽለ ኢኺ ኣይሰርሕ ኣይመሓር ይሰቲ ይበኣስ ይኣገርግር ኩላ ገዛውቲ ትረግሞ ሰብሲ መርገም ጎቲት ክለይ ገዛይ ትመጽእ ኣተ ክንደይ ተሓምቂ ገና ኮፍ ከበለት እያ ከምታ ኣብ ደገ ዝኣተወታ ኣምሪሩ ዝዛረብ ዘሎ ነቡኣ ብጣዕሚ ስለተኽብሮ ክትምልሰሉ ድላይ ኣይኮነን ኮይኑ ዝበለ እንተበለ ካብ ስቕላ ምስማዕ ሓሊፋ ብጭቕ ክትብል ኣይትስምዖን በለይ ኣኽላ በለት ኣዲኣ ጓል ኣኽላ ፀይዋ ከም ዘሎ ስለዘስተብሓለት የኣኽላ ኣይኮነን እማኣድያ ነጥቕመ የዛረብ ዘለኹ ጽባሕ ንጎ ከብዳ መሊኡ ገፈፍ እንዳበለት ምስ መጻትኪ ዋይ ዋይ ምባል ትርጉም የብሉን ትምዕድያ እንትኾንከ እማኣድያ በላ ንስና ሕርቃኑ ኣታ ሰብ በጃኻ ከበረሓ ዋላ እኳ ኣፋ ከምኡ ይበልድ ኣንበር ውሽጣ ግና ንኡ ብምርኣት ሓጊሳ ነበረት ኣነ ደኣ ካብ ጽቡቕ ባሕራቴ ዝብሎ ዝጀመርኮ መፈጸምቶ ከየብፅሕኹ ዘየገድፍ ምዃኑ እዩ ወዲ ሰብ ካብ ዕላምኡ ብዝኾነ መሰናኽላት ክዕንቀፍ የብሉን ክትብል እያ ኣደይ ንምንኣስ ሓወይ ክትምዕዶ ዝሰምዑ እሞ ሓቂያ ናተይ ዕላማ ድማ ንስኺ ንሱ ድማ ንኣኸ ምምላስ ስለዚ ኣይክሰምዓክን ምስ በላ ንስኻ ፍሉይኻ እንዳበለት ከይተረድኣ እንዳሰሓቐት መንገዳ ገበረት